سلام تعنا بلاي كبرات تخاتلتي دائما سيات نلوم معلتي بزعباتي أبزوان زيد الله اللو كنتاتي خزاربكم متسيز الله زغون حبريتاتات كبكم أبتقراي بريزيدنت سجا حجي اللوي عيت جبرن كاب دورة إن حالي فوجن كال نبريزيدنت ندحاس يو سبكم زي اللي نأمن تقولنا جن أوشتم زي قاتهم زي مرددا استيل كساب حجي ندبرت إن وقعوي بريزيدنت نايت جراي كجبرو أي كانوا له بوجن تاد سورة دون كال أباقي بتات كم زر له يحبر على محبرة ميديا بزخنة نافتز نبرنايو منجستي أنمي كنا تات نبرن ملس يمزول زر له حوحات زيد ما كم حدا عبي قص وسيدو نهز بخامنو يفتنوا له مالتي زي حوحات نافتز نبرنايو ملس دولو زر له منجستي تتمالي بتشعت شح سراويت نلعب فرق مليون سراويت كقطم زخونة مدلوات زي جبرة نهز بتجراي قدام حرفانون قداي شعبيان جبرة منجستي ناون الملاسي يمزولو تلو نابتي دبرتين نحنا بس بيسنا إنا نحنا مويتنا إنا نحنا نهزبنا بديلنا إنا زولولو زنبرة منجستي ناو يمكن الله سجدلي تلو إتي بوت هدراوي عوت شاف زبس حسراوي تجراي TDF بسنكتي ناي استراتيجيك مرحتي قدلت نيرنا إلهم زقومو ناي بوليتيكا مريحنت نابو نملس يبزول زلو بزخونة نعايز الرأي نتصبق نجار يلن ناب ندحريت نابتي كان مخيناز نبرة منجستي إتي دخوم منجستي إتي قرابت الدخونة منجستي زجدده إتهم عبيت عقمتاتو زدفة منجستي حجينا أو تماليسنا نهز بتجراي كاب شجر كانوا صاينا كاب شجر كانت هنا إلى زبال النجار بوجني الرأي إن نجار يلا مارتين بلاو تمال الصحافة صحفتني را نتاعي يقول نسو أبكرنا أفريقيا زلوا جيتشتات كلهم ناي سلطان نحنح ويكا باور ستراجل يمزقوا زلوا نسلطانو ميلوم أنت زي كوينوم ناي حزب قداي هتيتوا ما يكونن سلازي زم شعبية يكونوا حوحات فانو يكونوا أونك وي فيدرال منجستي زغبرو زلو نحنح أبجاف بس يحيزلو نقينات مودة بس يحيزلو كلنا هجرات محبرات تكالاتنا عالمنا زت أنقو زلو عجب النابلة أبزوان زي نابتنا مودة نزغرنا أفريقيا نبهوكت قير زخل جيتشات نامتاو لعن تحتني بلوسلو زلوية إذا دما كلهم نسلطانهم كبلي أمبر نزيا أبقرنا أفريقيا زول لهزبي رهواهم سؤلوا إلهم أيكون سلازي حوحات نشعبيا خدهن شعبيا بحوحات بفانون تخل كيلو كنبر فانو أديسابا خاطو حوحات قبل على الحزب تجراي سي كبل ازيت اعلام اسقاب حجي نريوم زلنا كاله حدش ነገር የለን ምናልባት ፋኖ ምለት ኢትዮጵያ ተቋጽሩ አብተሕቲዩ ተቀደም ኣብ መንግስቱ ዝነበረት ኢትዮጵያ ናብ ኣኽመል ሳውን ይደሊ ይኸውን ብዝኾነ እዞም ሰባት እዚኣቶም እዞም ሓይልታት እዚኣቶም እንታይ ዕላማኦም እንድሕሪልካ ዕላማ የለን ዕላማኦም እንድሕርዳ እዚኡ ኢሎም ኮይኖም ምናልባት ትማልት ጽሓፍኳ ነይራ ንሱ ድማ እንታይ ኣትብል እንድሕርዳ ፌደራል መንግስቲ ኣብዛ ሕጂ ንታደሰ ወረደ ኣውሪዶም ندبرتين زي شمولا تجراي أبزا قداي زي عند حدا حدا وسان زخنة مدرخ كسجر زي كيلو تجراي كاب حجنينيو كاب إثيوبيا وصاي أخت كون مالتي نسيهم من دلالي زلوا بوجن حوحات زخنة لهم مسيلهم مس شعبي أخوينا مسأل برهان كوينا متحلال فقن ركبينا سلازي قدنا يكون مس إثيوبيا مسنا حزبل مدرخ إذا قلنا حزب ختميهم حزبي أبشجر كتوه منبر عند حدا بوليتيكا وعلامهم كوينو نهل فرس نهل ميدا عند حدا نخولينا تدالينا لولنا دولو كوينو أبو يكونن ناتي تقاومو جن حزبي أبشجر أو ديكا صباحنا جو نيمان توللو عدل يله نسأقام توللو عدل يله أبتراي قول نحزبي أما كران سعين مودائي تناتي شجر سلازي بمردد أخفتحنا خالن كله عب كم زعينة حلقو حلاليهم يمان ديبل سأقام زيبل جيرهم مو مالتي سلازي فيدرال منقسي كابزن كلتا وساني حنت خوسني لكم نيره حنتي وتادراو متتاو كجبريو تادس ورده مسعدمو تخليتي سانتا زي جيرو دما كلهم
ናይ ትግራይ ማሕበራዊ ኣገልግሎታት ብሙሉኦም ክዓጽኦም ስለዚ ዳግማይ ኣብ ድርድር ንምእታው ምስ ማሕበረሰብ ዓለም ኮይኑ ነዚኦም ነገራት እዚኣቶም ካብዞም ክልተ እዚኦም ክኾኑ ምዃኖም የትርዳእኒ ንዓይ ስለዚ ህዝቢ ትግራይ ካብ ትግራይ ወፅኔ ትግራይ ኮይኑ ድቃለስ ካብ ትግራይ ዝወፀሉ ምክንያት የለን ማለት ንህዝቢ ትግራይ ትቃለሰሉ ኣለኻ ማለት ኣይኮነን ህዝቢ ትግራይ ርእሱ ዝኽእለሉ ዕድል ኣሎ ዲ የለን በዚ እዋን እዚ ማለት እዩ ሻዕብያ ተኾነ ነቲ ናይ ትግራይ ህላውነት ዝቕበል ሓይሊ ይኮነን ሻዕብያ ትግራይ ክትጠፍእ ዝደሊ ሕወሓት ክጠፍኡ ዝደልዩ ቀዳማይ ፀላኢ ህዝቢ ትግራይ ሻዕብያ እዩ ስለዚ ንሻዕብያ ተተርእስካ ንህዝቢ ትግራይ ከድሕነ ኢልካ ምዝራብ ናይ ዓያሹ ሓሳብ ካብ ምዃን ሓሊፉ ዘምፅኦ ነገር የብሉን ስለዚ ኣብዘን ሽግራት እዚኣተን ተቐርቂሩ ህዝቢ ትግራይ ግዳይ ከይከውን ሓደራ እቲ ኩነታት ኣፀቢቑ ናብ ዝተቐራረበ ኩነታት እዩ ዘሎ ወታደራዊ ምንቅስቃሳት ከም ዘሎ ይንገር ኣሎ ቦታታት ይሕዙ ኣለዉ ብክልቲኡ ሸነኽ ናይ ሕወሓት ይኹኑ ናይ ፌደራል መንግስቲ ቦታታት ምንቅስቃስ ወታደራዊ ምንቅስቃሳት ይርአ ከም ዘሎ ሰባት ዝተፈላለዩ ሓበሬታታት ይወፁ ኣለዉ ስለዚ ኣብዚ ዝመፅእ ሽግራት ህዝቢ እዩ ዝጉዳእ እምበር እቶም ንብሎም ዘለና ፅባሕ ንጎ ተዋጊኦም መንእሰያት ኣጥፊኦም ኣብ መወዳእታ ጣውላ እዮም ኮፍ ድብሉ ስለዚ ማሕበረሰብ ዓለም ንሕወሓት ዓገብ ትብል ኣላ ኣሜሪካ ብዝሓለፈ ግዜ ንመቐለ ኣትዩ ናብ መቐለ ከይዱ ግደፉ ኣይዋፅን እዩ ንሕና ምስ ኢትዮጵያ ኣለና ኢልዎም ነይሩ እዩ ኤውሮጳ ህረት መግለፂ ውፅኦም ኣለዉ ካልኦት ኣብ ዝሓለፈ እውን እዞም ፈረንሳን ጃፓንን እዮም መስለኒ ናብ ትግራይ ከይዶም ነይሮም ብዝኾነ ማሕበረሰብ ዓለም ግደፉ ይብሎም ኣለዉ ንሕወሓት ሕወሓት ድማ ኣይፋልና ይብሉ ኣለዉ ብፍላይ ፌደራል መንግስቲ ዝጥቀሞ ዘሎ ሜላ እንታይ እዩ ሕጋዊ ዝኾነ መገዲ ምንካል ምክንያቱ ጀነራል ታደሰ ወረደ ሓደ ዓመት እናውሒሉ ስለዚ እዛ ናይ ጀነራል ታደሰ ወረደ ምንዋሕ ኣይንቕበሎን ኢና ኢሎም ነቲ ውዕል ፕሪቶርያ ደፍርስዎ ዘለዉ ሕወሓት እዮም ባዕሎም ኣብ ስልጣን ዘቕምፅኦ ሰብ እምበኣር ሓንቲ ዓመት እኽልቲ ኮነትን ሓንቲ ዓመት ተወሲኹ ኣሎ ካብ ናብ ግጭት ንኣቱ ተባሂሉ ኣብቲ ምርጫ ክሳተፍ ስለ ዘይክእሉ ነቲ ምርጫ ትግራይ ክትጥቀመሉ ስለ ዘይትኽእል ኣብ ዝተገብረሉ ኣጋጣሚ እንደገና ሕወሓት ኣሻፈረኝ ይብል ኣሎ ስለዚ ሕጋዊ ዝኾነ ኩናት ኣብ ትግራይ ንምግባር እዩ ፌደራል መንግስቲ ኩሉ ነገር ብሕጊ ዝኸዶ ዘሎ ማሕበረሰብ ዓለም እናነገረ ማሕበረሰብ ዓለም ዘፈራረሞም ውዕል ባዕሎም ይስርዝዎ ከም ደለዉ እንዳረጋገፀ ማለት እዩ ስለዚ ነቲ ዘሎ ኩነታት ቻለንጅ ኣብ ክንዲ ምግባር ህዝቢ ትግራይ ዳግም ኣብ ሽግር ንምእታው ላዕልን ታሕትን ይብሉ ኣለዉ ጭካነ ኢዚ ኣብ ልዕሊ ህዝብኻ ትማል 1 ሚልዮን ኣጥፊኻ ተመሊስካ ሎሚ መራሒ ክኸውን ኢልካ ክትዳፋዕ መቸም እንታይ ዓይነት ሞራል ከም ዘሎ ብውሽጦም ክርዳእኒ ይክእልን እንተኾነ ሎሚ ስጋይ ስጋኻ ኢሉ ነቲ ሓድሽ ወለዶ ነቲ ትማሊ ስርኡን ጅግንነቱን ዘርኣዮም ወለዶ መንእሰይ ንዕኡ ከረክቦ ይግባእ ነይሩ እሱ እንተዘይገይሮም ድማ ናይ ጣዕሳ ምልክት ከርእዩ ይግባእ ነይሩ እንተኾነ ግን ሕጂ እውን ነቲ ጨካን ኣረመኔ ናይ ዓዲ ሃሎ ጋኒን ሒዞም ንትግራይ ክሕምሱ ላዕልን ታሕትን ይብሉ ኣለዉ ሕወሓት ካልእ ንፅበዮ ፅቡቕ ነገር የለን ህዝቢ ጥራይ ኣብቲ ክፍጠር ዝኽእል ዕግርግር ግዳይ ከይከውን ሓደራ ንብል ሰራዊት TDF ነቲ ሕወሓት ዝቐርበልካ ዘሎ ናይ ኩናት ማኣዲ ክሳብ ክንደይ ከርባሓካ ህይወት ከፊልካሉ እንታይ ኢኻ ትረብሕ ብውሽጢ ነፃነት ኢና ንደሊ ትግራይ ሃገር ክንገብራ ኢና ንደሊ እናበሉ ነቲ ዝቐርቦም ናይ ሕወሓት ካድረታት ይነግርዎም ኣለዉ እንድሕር ዳ ነፃነት ትደሊ ኾንካ ዘይትእል ዓዊልካ ዘይትእውጅ ኣብ ኢትዮጵያ እኮ ሕገ መንግስቲ ኣሎ እዩ ብሕገ መንግስቲ መሰረት ካብ ኢትዮጵያ ክትወፅእ ትኽእል ኢኻ ሃገር ክትከውን ትኽእል ኢኻ በዚ ሻዕብያ ሃገር ክትከውን ኣይትኽእልን ኢኻ እንዳበለካ በዚ ሓደ ድማ ካድረታትካ ሃገር ንምዃን ኢና ንቃለስ ዘለና እንዳበልካ ምጓዓዝ ንህዝቢ ትግራይ ምድንጋርን ምትላል እንተዘይኮይኑ ካልእ ዘምፅኦ ለውጢ የለን ስለዚ TDF እዚ ዝግበር ዘሎ ተቃውሞኻ ኣስምዕ ኩናት ኣየድልያኒ ትግራይ ብኩናት ዝፍታሕ ሽግር የብላ ሰላማዊ ብዝኾነ መገዲ ክፍታሕ ዝናትኸኣለ እንከሎ ናብ ኩናት ምእታው ግን ሓደጋ ስለ ዘለዎ ዕድመ መንእሰይ ኣብ ዘይጠቅም ጉዳይ ከይጠፍእ ሓደራ ነቲ ዝደልይዎ ዘለዎ ኩናት ኣይፋልበል Thank you.